እዚ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ሰዓት 9 ኣኺሉ ንሎሚ ሓሙስ 16 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞም እየ። ብቐንዲ ርእሰ ዜና ፍለም። ትካል ደረጃታት ኤርትራ ኣብ ስትራቴጂያዊ ትንሳኤ ዘተኮረ ዓውደ ዘተ ኣብ ኣስመራ ቃኒዑ። ኣዛዚ ፖሊስ ዞባ ማእከል ንነበርቲ ንኡስ ዞባታት ኣብ ምክልኻል ገበን ሰሚናራት ኣካይዱ። ኣብ ንኡስ ዞባ ተሰነይ ተሳታፍነት ህጻናት ኣብ ቅድመ ትምህርቲ ዕቤት ኣርእዩ። ሰራዊት ሩስያ ኣብ ዩክሬን ብዘካየዶ ደብዳብ ሚሳይላትን ድሮናትን ሰብኣውን ንዋታውን ክሳራታት ወሪዱ። ኣብ ቀዳማይ ርብዒ 2026 ጃምላ ሃገራዊ እቶት ቻይና ብኣስታት 5 ሚእታዊት ከም ዝዓበየ ተገሊጹ። ኣውስትራልያ ምስ ሃገራት ኤስያ ዘለዋ ብጽላት ጸዓት ዘተኮረ ዝምድናታት ንምስፋሕ ከም ትሰርሕ ኣፍሊጣ። ዝርዝር ዜና። ኣብ 1995 ብኣዋጅ ቁጽሪ 75/1995 ዝተመስረተ ትካል ደረጃታት ኤርትራ ስትራቴጂያዊ መስርሕ ምዕባለ ደረጃታት ኣበጋጊሱ ንምሕያል ትሕተ መዋቕር ደረጃታት ይዓዪ ኣሎ። ትግባረ ናይዚ መደብ ንምርግጋጽ ድማ ምስ ናይ ስራሕ መሻርኽቲ ዓውደ ዘተ ወዲቡ። ጋዜጠኛ ሳሙኤል ሃብተ ሚካኤል ተኸታቲልዎ ኣሎ። ሚካኤል ሓድጎ ከቕርቦ እዩ። ትካል ደረጃታት ኤርትራ ናይ ስራሕ መሻርኽቲ ኣካላት ዝተሳትፎ ኣብ ስትራቴጂያዊ ምብርባር ናይቲ ትካልን ንጥፈታቱን ዘተኮረ ዓውደ ዘተ ሎሚ 16 ሚያዝያ ኣብ ኣስመራ ኣቃኒዑ። እቲ ዓውደ ዘተ ስትራቴጂያዊ ኣበርክቶ ኣማኻሪ ኮሚተ ደረጃታት ንምዕባይ፣ ቀዳምነት ዝወሃቦም ጽላታት ንምልላይ፣ ከምኡ እውን ምስ መደባት ሃገራዊ ልምዓት ዝሳነዩ ደረጃታት ንምምዕባልን ንምኽላስን ዝሕግዙ ኣማኸርቲ ኣካላት ንምቋም ዝዓለመ እዩ። ኣብ ሚኒስትሪ ንግድን ኢንዱስትሪን ዋና ዳይሬክተር ክፍሊ ኢንዱስትሪያዊ ልምዓት ኣቶ ታደሰ ወልደ ዮሃንስ ኣብ ዘስምዖ ቃል፣ ንኣገዳስነት ደረጃታት ብሓፈሻ፣ ትካል ደረጃታት ኤርትራ ድማ ብፍላይ ብምጥቃስ፣ ህልው ብድሆታት ናይቲ ትካልን መሻርኽቲ ኣካላትን ብኣተኩሮ ክስርሓሉ ከም ዝግባእ ኣነጺሩ። ግዝያዊ ኣካያዲ ስራሕ ትካል ደረጃታት ኤርትራ ኣቶ ኣለም ኣርኣያ ብወገኑ፣ ደረጃ ኣብ ውሁብ ኩነታት ዝለዓለ ስሩዕነት ንምትሓዝ ዝዓለመ፣ ብልሙድን ተደጋጋምን ኣብ ጥቕሚ ንዝውዕሉ ንጥፈታት ወይ ውጽኢቶም ዝምልከት መምርሒታት፣ ሕግታትን ባህርያትን ዝሓዘ፣ ብናይ ሓባር ስምምዕ ዝተዳለወን ኣፍልጦ ብዝተዋህቦ ኣካል ዝጸደቐን ሰነድ ምዃኑ ብምጥቃስ፣ እቲ ዓውደ ዘተ ንዳግመ ውደባ ናይቲ ትካል ልዑል ኣገዳስነት ከም ዘለዎ ኣገንዚቡ። ሓላፊ ክፍሊ ምድላው ደረጃታት መሃንድስ ደበሳይ ዘርኣብሩኽ ከኣ፣ ኣብ ተራ ላዕሎት ሓለፍቲ ኣብ ስርዓተ ደረጃታት፣ ሓላፍነትን ምሕደራን ቴክኒካዊ ኮሚተ፣ ከምኡ እውን ኣብ ኣማቲ መደብ ስራሕ ቴክኒካዊ ኮሚተ 2026-2027 ዘተኮረ መግለጺ ሂቡ። ኣብቲ ኣጋጣሚ ንኣገዳስነት ደረጃታት በብጽላቱ ዘንጸባርቕ መግለጺታት ብወከልቲ ዝተፈላለያ ሚኒስትሪታት ቀሪቡ። ተሳተፍቲ ኣብ ዕድላትን ብድሆታትን ናይቲ መደብ ድሕሪ ዘካየድዎ ዘተ፣ ንዝተወስደ ተበግሶ ብምጓስ፣ በብጽላቱ ዝወጽእ መምርሒታት ኣብ ሓባራዊ ስምምዕ ክስረትን ብዝተማእከለ ኣገባብ ክስርሓሉን፣ ከምኡ እውን ምስ ደረጃታት ዝተኣሳሰር ምምሕዳራዊ ቅርጺ መሰረታዊ መዋቕራዊ ተሃድሶ ክካየደሉን ንቕሓት ሕብረተሰብ ንምብራኽ ክስራሕን ዝብል ርእይቶታት ሂቦም። ትካል ደረጃታት ኤርትራ ኣብ 1995 ብኣዋጅ ቁጽሪ 75/1995 ዝተመስረተ እዩ። ፖሊስ ኤርትራ ንቕሓት ሕብረተሰብ ብምብራኽ ገበን ንምክልኻል፣ ገበነኛታት ንምቅላዕን ቀጻሊ ጻዕርታት የካይድ እዩ። ኣዛዚ ፖሊስ ዞባ ማእከል ንነበርቲ ንኡስ ዞባታት ዝገበሮ ሰሚናራት ድማ ኣካል ናቱ እዩ። ወኪል ኤሪና ናዝሬት በይን ዘዳለወቶ ጸብጻብ እስቲፋኖስ ግርማይ ከቕርቦ እዩ። ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረ ሚካኤል ብ15ን 16ን ሚያዝያ ንነበርቲ ንኡስ ዞባታት ማይ ተመናይ፣ ዕዳጋ ሓሙስ፣ ፓራዲዞ፣ ኣኽርያን ኣባሻውልን ሰሚናራት ሂቦም። እቲ ሰሚናራት ብቐንዱ ኣብ ምክልኻል ገበን፣ ብመንእሰያት ዝዝውተር ገበናት ከምኡ እውን ተራ ክብርታትን ሕብረተሰብን ኣብ ምውጋድ ገበናት ዘጠቓለለ እዩ ነይሩ። ኣብ 2025 ቀዳማይ ርብዒ 2026 ብደረጃ ዞባ ዝተመዝገበ ገበናት፣ በደላትን ሓደጋታት ትራፊክን ሳዕቤናቱን ብኣሃዝ ኣሰንዩ ዝርዝራዊ ሓበሬታ ዝሃበ ሌተናል ኮሎኔል ግርማይ፣ ህዝቢ ጸጥትኡ ንምውሓስ ንተርእዮታት ገበን ዓገብ ክብል ኣዘኻኺሩ። ኣብ ዝሓለፈ ሰለስተ ኣዋርሕ ዘጋጠመ ሓደጋታት ተሽከርከርቲ፣ 17 ሞት፣ ልዕሊ 200 መቑሰልትን ልዕሊ 4 ሚልዮን ዕንወት ኣብ ንብረትን ከም ዘውረደ ብምጥቃስ፣ ኣብዚ መዳይ እዚ ኣብ ምብራኽ ንቕሓትን ክግበር ዘለዎ ጥንቃቐን ዘተኮረ ዕቱብ ስራሕ ከም ዘድሊ ኣገንዚቡ። ኣመሓደርቲ ናይተን ንኡስ ዞባታትን ኣዘዝቲ ራብዓይን ካልኣይን መደበራት ፖሊስን ብግድኦም፣ ተሳትፎ ነበርቲ ኣብ ምኽባር ጸጥታ ከባብን ምቅላዕ ገበናትን ገበነኛታትን ክዓዝዝ ኣዘኻኺሮም። ተሳተፍቲ ብወገኖም፣ እቲ ሰሚናር ኣገዳሲ ስለ ዝኾነ ቀጻልነት ክህልዎ፣ ብመራሕቲ ብሽክሌታ ዝፍጸም ጥሕሰት ሕጊ ንኽግታእ ፖሊስ ትራፊክ ቁጽጽሩ ክሕይል፣ ከምኡ እውን ንገበነኛታት ዝብየን ሕጋዊ መቕጻዕቲ ኣራሚ ክኸውን ተላብዮም። ፖሊስ ዞባ ማእከል ኣብ 11 መደበራት ፖሊስን ሸውዓተ ነቑጣታት ፖሊስን ተዘርጊሑ፣ ምስ ህዝቢ ተወሃሂዱ ንጥፈታቱ የሰላስል። ኣብ ንኡስ ዞባ ተሰነይ ኣብ መፋርቕ 2025 ብተበግሶ ኮም ሳላ ዝተሃንጻ ትካላት ቅድመ ትምህርቲ ዕድል ትምህርቲ ህጻናት ከም ዝሰፍሐ ተገሊጹ። ኣብ ንኡስ ዞባ ተሰነይ ሱፐርቫይዘር ቅድመ ትምህርቲ ወይዘሮ ሰናይት ረዘነ፣ ቁጽሪ ትካላት ካብ 10 ናብ 18 ክብ ብምባሉ፣ ተሳታፍነት ናብ ኣስታት 3000 ከም ዝዓበየ ብምጥቃስ፣ ነበርቲ ከተማ ተሰነይ ኣብ ምህናጽ ሓሙሽተ ትካላት ቅድመ ትምህርቲ ንዝገበርዎ ኣበርክቶ ሞጒሳ። ኣብ ርሑቕ ዓድታት እውን ዋላ እኳ ኣብ ዳሳት እንተኾነ፣ እቲ ኣገልግሎት ይወሃብ ከም ዘሎ ብምጥቃስ፣ ኣብ ገለ ኣብያተ ትምህርቲ ተሪፉ ዘሎ ናይ ቀጽሪ ስራሕ ስለ ዘይተዛዘመ፣ ምምሕዳራት ከባቢ ተሳትፎኦም ከዕዝዙ ተላብያ። ሱፐርቫይዘር ቅድመ ትምህርቲ ወይዘሮ ሰናይት ረዘነ መወዳእታ፣ መዋእለ ህጻናት ኣካላውን ኣእምራውን ምዕባለ ህጻን ኣብ ምርግጋጽ ልዑል ተራ ከም ዘለዎም ብምግላጽ፣ ወለድን ምምሕዳራት ከባብን ረብሓታት ናይዘን ትካላት ብምግንዛብ፣ ሕብረተሰብ ብግቡእ ክጥቀመለን ኣተሓሳሲባ። መምሃራን ብወገነን፣ ምጅማር ናይተን ትካላት ንዝጸንሐ ጸገም ከም ዝፈትሖ ብምሕባር፣ ንደቂ ኣንስትዮ ናይ ስራሕ ዕድላት ከም ዝፈጠረለን እውን ገሊጸን። ኣብ ንኡስ ዞባ ባጽዕ ንሓሙሽተ ኣዋርሕ ዝቐጸለ ንጥፈታት ትምህርቲ፣ ባህልን ስፖርትን ዘጠቓለለ ቅነ ኣብያተ ትምህርቲ ብ15 ሚያዝያ ብድምቀት ተዛዚሙ። ሓላፊ ባህሊ፣ ስፖርትን ጥዕናን መምህር ከሰተ ገብረሚካኤል ኣብ ዝሃቦ ሓበሬታ፣ ካብ 14 ኣብያተ ትምህርቲ ዝተዋጽኡ ልዕሊ 600 ተምሃሮ ዝተሳተፍዎ ሓያል ናይ ውድድር መንፈስ ዝተጸባረቐሉ መደባት ከም ዝተኻየደ ኣብሪሁ። እቲ ቅነ ምስ ኣካዳሚያዊ ትምህርቲ ተሳንዩ ዝኸይድን ኣብ ምስፋሕ ፍልጠት ተምሃሮ ቀሊል ዘይኮነ እጃም ዘለዎን ምዃኑ ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ብወገኑ፣ ኣብ መጻኢ እናሰፍሐ ከም ዝኸይድ ጽኑዕ እምነቱ ገሊጹ። ኣብ ጨንፈር ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብድላ ብግዲኡ፣ ቀንዲ ዕላማ እቲ መደብ ተምሃሮ ኪንዮ ኣካዳሚያዊ ትምህርቶም፣ ተውህቦኦምን ዝንባሌኦምን ንኸለልዩ፣ ከምኡውን ሃገራውን ባህላውን ክብርታት ንኽወርሱ ከም ዝኾነ ኣረዲኡ። ኣብ መወዳእታ ብውልቅን ብደረጃ ቤት ትምህርትን ዝተዓወቱ ሽልማት ተዓዲሉ። ዝስዕብ ዜናታት ሃገራት ወጻኢ፣ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሰራዊት ሩስያ ናብ ሎሚ 16 ሚያዝያ ኣብ ዘውግሐ ለይቲ ኣብ ዩክሬን ብዘካየዶ ደብዳብ ሚሳይላትን ድሮናትን ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ኣብ ብርክት ዝበላ ከተማታት ዝተኻየደ መጥቃዕትታት ብውሕዱ 16 ሰባት ከም ተቐትሉ፣ ልዕሊ 100 ከም ዝቖሰሉ፣ ኣብ ወተሃደራዊ ትሕተ ቅርጽን ትካላት ጸዓትን ድማ ከቢድ ዕንወት ከም ዝሰዓበ እውን ተፈሊጡ። ሰራዊት ሩስያ ኣብዚ መጥቃዕቲ ልዕሊ 600 ድሮናትን 20 ባለስቲክ ሚሳይላትን ከም ተጠቕመ ገሊጹ ኣሎ። ዩክሬን ብምኽንያት በዓል ትንሳኤ ንዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም ዝጠሓሰቶ ክስስ ዝጸንሐ መንግስቲ ሩስያ፣ ኣብ ልዕሊ እታ ሃገር ንዝገበሮ መጥቃዕትታት ከም ዘስፍሖ ሓቢሩ ኣሎ። ካብ 2022 ዝቕጽል ዘሎ ኲናት ዩክሬን ኣብታ ሃገር ኣስታት 600 ቢልዮን ዶላር ዝግመት ትሕተ ቅርጻውን ቁጠባውን ክሳራታት ከም ዘውረደ ጸብጻባት ይጠቕሱ። ኣብ ቀዳማይ ርብዒ 2026 ጃምላ ሃገራዊ እቶት ህዝባዊት ሪፓብሊክ ቻይና ምስቲ ናይ 2025 ተመሳሳሊ ዋርሕ ክነጻጸር ከሎ ብኣስታት 5 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት መጠን ሰደድ ብ20 ሚእታዊት፣ መጠን እታው ድማ ብልዕሊ 28 ሚእታዊት ክብ ከም ዘበለ ተፈሊጡ ኣሎ። ቻይና ምስ ሃገራት ደቡባዊ ምብራቕ ኤስያን ኤውሮጳዊ ሕብረትን ዘካየደቶ ንግዳዊ ምልውዋጥ ኣብ ዕብየት ጃምላዊ እቶት ልዑል ኣበርክቶ ከም ዝገበረ ገሊጻ። እዚ ብዝሓለፈ ሰለስተ ኣዋርሕ ተመዝጊቡ ዘሎ ገስጋስ፣ ቁጠባ ቻይና ኣብዚ ዓመት እዚ ብክንድኡ መጠን ክዓቢ ከም ዝኽእል ዝእንፍት ምዃኑ ክኢላታት ይእምቱ። ቻይና ቁጠባኣ ንምምዕባል ዘቤታዊ ወፍሪ ብዓይነትን መጠንን ከም ተስፍሖ ገሊጻ ኣላ። ቁጠባ ሓያሎ ሃገራት ኣብ ዞባ ማእከላይ ምብራቕ ተፈጢሩ ዘሎ ወተሃደራውን ጸጥታውን ቅልውላው ብኣሉታ ክጽሎ ጀሚሩ ምህላው እዩ ዝጥቀስ። ኣውስትራልያ ምስ ሃገር ዘለዋ ብጽላት ጸዓት ዘተኮረ ዝምድናታት ንምስፋሕ ከም ትሰርሕ ኣፍሊጣ። እዚ ዝተገልጸ ኣውስትራልያን ማሌዥያን ሎሚ 16 ሚያዝያ ኣብቲ ጽላት ኣብ ዝግበር ምትሕግጋዝ ዘተኮረ ስምምዕ ከም ኣብ ዝኸተማሉ እዩ። እዚ ቀዳሞት ሚኒስተራት ክልቲኣን ሃገራት ኣብ ማሌዥያ ዝፈረምዎ ስምምዕ፣ ማሌዥያ ንኣውስትራልያ ትገብሮ ቀረብ ነዳዲ ክብ ከተብል፣ ኣውስትራልያ ድማ ናብ ማሌዥያ ትልእኾ መጠን ባህርያዊ ጋዝ ከተዕብዮ ዘኽእል እዩ። ኣስታት 13 ሚእታዊት ጠለባት ነዳዲ ኣውስትራልያ ካብ ማሌዥያ ክኸውን ከሎ፣ ማሌዥያ ካብ ትሽምቶ ባህርያዊ ጋዝ ድማ እቲ 95 ሚእታዊት ካብ ኣውስትራልያ ምዃኑ ጸብጻባት የረድኡ። ኣውስትራልያ ኣቐዲማ ምስ ሲንጋፖርን ብሩነይን ተመሳሳሊ ስምምዓት ከም ዝኸተመት ዝዝከር እዩ። ሰራዊት ኢራን፣ ኣሜሪካ ኣብ ልዕሊ ካብን ናብን ወደባት ሃገሩ ዝካየድ ምንቅስቓስ መራኽብ ኣጽኒዓቶ ዘላ እገዳ እንተቐጺሉ፣ ብቀይሕ ባሕሪ፣ ወሽመጥ ፋርስን ባሕሪ ዖማንን ንዝካየድ ንግዳዊ ምንቅስቓሳት ደው ከም ዘብሎ ጠንቂቑ። ሰራዊት ኢራን ነዚ መጠንቀቕታ ዝህብ ዘሎ፣ ኣሜሪካ ብማያዊ ኣካል ካብን ናብን ወደባት ኢራን ንዝካየድ ንግዳዊ ንጥፈታት ጠቕሊሉ ደው ከም ዝበለን ክሳብ ሕጂ 10 ንግዳውያን መራኽብ ከም ዝመለሰትን ኣብ እትሕብረሉ ዘላ እዋን እዩ። ላዕለዋይ ወተሃደራዊ ኣዛዚ ኢራን ኣብ ዝሃቦ መግለጺ፣ እቲ ብኣሜሪካ ተወሲዱ ዘሎ ዘይሕጋዊ ዝበሎ ስጉምቲ ንዝተበጽሐ ስምምዕ ምቁራጽ ተኹሲ ዝጥሕስን ከቢድ ሳዕቤን ከም ዝህልዎን ኣተሓሳሲቡ። ሰራዊት ኢራን ነቲ ጉዳይ ብቐረባ ይከታተሎ ከም ዘሎን ኣድላይ ናይ መልሰ ግብሪ ስጉምቲ ክወስድ ከም ዝኽእልን እቲ ወተሃደራዊ ኣዛዚ ብተወሳኺ ሓቢሩ ኣሎ። ብሪጣንያ ክሳብ መወዳእታ 2026 ብጠቕላላ 120,000 ሰብ ኣልቦ ነፈርቲ ናብ ዩክሬን ከም ትልእኽ ኣፍሊጣ። እዚ ገዚፍ ናይ ሰብ ኣልቦ ነፈርቲ ደገፍ ኣካል ናይቲ ብሪጣንያ ኣብዚ ዓመት እዚ ንዩክሬን ዋጋ 3 ቢልዮን ዩሮ ወተሃደራዊ ደገፍ ንምሃብ ዝኣተወቶ ቃል እዩ። እዚ ሓድሽ ወተሃደራዊ ደገፍ ናይ መጥቃዕቲ፣ ስለያን ሎጂስቲክስን ሰብ ኣልቦ ነፈርቲ ከም ዘጠቓልል ተሓቢሩ። ሚኒስተር ምክልኻል ብሪጣንያ ኣብ ዝሃቦ መግለጺ፣ እቲ ደገፍ ወተሃደራዊ ዓቕሚ ዩክሬን ኣብ ምምካት መጥቃዕትታት ሩስያ ንምሕያል ዝዓለመ ከም ዝኾነ ኣፍሊጡ። ብሪጣንያ ኣሽሓት ሚሳይላት ስርዓት ምክልኻል ኣየርን ተተኮስትን ናብ ዩክሬን ከም ትልእኽ እቲ ሚኒስተር ብተወሳኺ ገሊጹ ኣሎ። ኣብ ወርሒ ለካቲት 2022 ኲናት ካብ ዝጅምር ንድሓር፣ ብሪጣንያ ብድምር ልዕሊ 27 ቢልዮን ዶላር ደገፍ ንዩክሬን ከም ዝገበረት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ሚኒስትሪ ምክልኻል ዩክሬን ሃገሩ ድሮ ካብ ብሪጣንያ ዝተላእካላ ሰብ ኣልቦ ነፈርቲ ክትርከብ ከም ዝጀመረት ኣፍሊጡ ኣሎ። ሃገራት ኤውሮጳ ናብ ዩክሬን ዝልእኾ ዘለዋ ወተሃደራዊ ደገፍ ነቲ ልዕሊ ኣርባዕተ ዓመታት ኣቑጺሩ ዘሎ ኲናት ብሰላም ንምዕራፍ ንዝካየድ ዘሎ ጻዕሪ ዝዕንቅፍ ምዃኑ ይግለጽ። መንግስቲ ኣውስትራልያ ንባጀት ምክልኻል ሃገሩ ክሳብ 2033 ናብ 3 ሚእታዊት ካብ ጃምላ ሃገራዊ እቶት ክብ ከም ዘብሎ ኣፍሊጡ። ሚኒስተር ምክልኻል ኣውስትራልያ ኣብ ዝሃቦ መግለጺ፣ እቲ ስጉምቲ መልሰ ግብሪ ናይቲ ሃገሩ ድሕሪ ካልኣይ ኲናት ዓለም ገጢምዋ ዘሎ ዝዓበየን ዝተሓላለኸን ጂኦፖለቲካዊ ስግኣታት ምዃኑ ሓቢሩ ኣሎ። በዚ ድማ ኣውስትራልያ ነቲ መደብ ንምትግባር ኣብ ዝመጽእ ኣርባዕተ ዓመታት 10 ቢልዮን ዶላር፣ ኣብ ዝመጽእ 10 ዓመታት ድማ ተወሳኺ 38 ቢልዮን ዶላር ንምክልኻል ክትስልዕ እያ። ዝዓበየ ክፋል እቲ ባጀት ኣብ ምምዕባልን ምሽማትን ዝተራቐቐ ኣጽዋር ከም ዝውዕል መንግስቲ ኣውስትራልያ ሓቢሩ ኣሎ። ይኹን እምበር፣ እዚ ብመንግስቲ ኣውስትራልያ ወጺኡ ዘሎ መደብ ናብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይጠቕሱ። ዲፕሎማስያዊ ዝምድና ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ጸብጻባት ይገልጹ። ኣውስትራልያ ሳብማሪናት ንምሽማት ዘጠቓልል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይዝከር። ቤልጁም ካብ ብሪጣንያ ተበጊሱ ናብ እስራኤል ክለኣኽ ዝተሓስበ ወተሃደራዊ ናውትን ኣጽዋርን ኣብ መዕርፎ ነፈርቲ ሊየዥ ኣብ ትሕቲ ቁጽጽር ከም ዘእተወቶ ኣፍሊጣ። እቲ ስጉምቲ ኣካል ናይቲ መንግስቲ ቤልጁም ናብ ሰራዊት እስራኤል ዝለኣኽ ኣጽዋርን ወተሃደራዊ ንዋትን ዘመላልሳ መራኽብን ነፈርትን ናብ ክሊ ኣየርን ወደባትን ሃገሩ ከይኣትዋ ኣብ ዝሓለፈ ወርሒ ጥሪ ዘውጽኦ ሕጊ እዩ። በቲ ዝተኻየደ ስርሒት ወተሃደራዊ ናውትን ኣጽዋርን ዝሓዘ 33 ሰናዱቕ ከም ተታሕዘ ተገሊጹ ኣሎ። እቲ ጽዕነት ኣጽዋር ካብ ብሪጣንያ ተበጊሱ ብመኪና ናብ ቤልጁም ድሕሪ ምእታዉ ብናይ ጽዕነት ነፋሪት ናብ እስራኤል ክለኣኽ እዩ መደብ ነይሩ። ነቲ ጉዳይ ብዝምልከት ገበናዊ ምርመራ ተጀሚሩ ከም ዘሎ ሰበ ስልጣን ቤልጅየም ሓቢሮም ኣለዉ። መንግስቲ ቤልጅየም ኣብ ወርሒ መስከረም 2025 ኣብ ልዕሊ መንግስቲ እስራኤል እገዳ ከም ዘጽደቐን ንሃገረ ፍልስጤም ወግዓዊ ኣፍልጦ ክህብ ከም ዝወሰነን ዝዝከር እዩ። ኣቐዲመን ስጳኛ፣ ኢጣልያ፣ ኔዘርላንድስ፣ ስሎቬንያን ጃፓንን ዝርከበን ሃገራት እውን ናብ እስራኤል ኣጽዋር ከይልእኻን ካብታ ሃገር ወተሃደራዊ ንዋት ከይሽምታን ዝኽልክል ውሳኔታት ከም ዝሓለፋ ጸብጻባት ይሕብሩ። ዜና ንምዝዛም ኣርእስታቱ ክደግመልኩም። ትካል ደረጃታት ኤርትራ ኣብ ስትራቴጂያዊ ትንሳኤ ዘተኮረ ዓውደ ዘተ ኣብ ኣስመራ ኣቃኒዑ። ኣዛዚ ፖሊስ ዞባ ማእከል ንነበርቲ ንኡስ ዞባታት ኣብ ምክልኻል ገበን ሰሚናራት ኣካይዱ። ኣብ ንኡስ ዞባ ተሰነይ ተሳታፍነት ህጻናት ኣብ ቅድመ ትምህርቲ ዕቤት ኣርእዩ። ሰራዊት ሩስያ ኣብ ዩክሬን ብዘካየዶ ደብዳብ ሚሳይላትን ሰብኣውን ንዋታውን ክሳራታት ወሪዱ። ኣብ ቀዳማይ ርብዒ 2026 ጃምላ ሃገራዊ እቶት ቻይና ብኣስታት 5 ሚእታዊት ከም ዝዓበየ ተገሊጹ። ኣውስትራልያ ምስ ሃገራት ኤስያ ዘለዋ ጽላት ጸዓት ዘተኮረ ዝምድናታት ንምስፋሕ ከም ትሰርሕ ኣፍሊጣ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።